كبرت تملكتنا كتما دريدوا تنتاوت كتما مخانا بشحن شعات ميتن بارخل تقواطنا فرنجي زتم مسرتت كتما عباي كتما العلمي تعمت عدم زلوا تنتاويتن تفتاويتن كتما هاجرنا يا حزد ما دحر لوطي بصحتنا كوريدور لمعات سرحتون እና ተሰርሐ ዝርከበላ ከተማ እያ ህዝቡ ላብ ዝህለፀ ናይ ከተማ عقانነት ወይ ድማ ናይ ከተማ ጣዕሚ ንኽትወ ህልዋ ተገይሩ በኮሪደር ልምዓት ውን ተጠቃሚት እያ ቅድሚ 6 ወርሒ كوريدور لمعات كتما دريدوا 5 جمرة ينقر هذا ما كوريدور لمعات كتما دريدوا تاي يمثل نزبل دمنا أو كمر حكمي يحزون أب كتما دريدوا نقبر زلنا عودتنا خطة كتاتو لعدم زي التسفيح حبيركم كسنحية سنيكس على هذا رأسه يبال المسخلو كم غلايو أوزي نا كوريدور لمات بنا سيفيل مهندسنا نسرح زلخو بفورمان تقاطيره خمس ريال لهم مات كوريدور مات بالسالة منقدو لا منقدي لا سالة لا سرح زلو مات راتو بالحلة جزيو بالحلة يو لا سرح للو سرحنا تلتلو قطر ليتن تلات تليولو صحاتي بهم تفلتون أدريدو موقت حياليو جن موقت صحي تلي ماروري هات وطير لسرح تنكار سرحنا ينينا سمي إفريم جرماي يبالال شمي إفريم جرماي يبال وانا دايركتر بعال سلطان فقادن قوزصرن هنصات من محدار كتما دريداوا ايه كم من محدار كتما دريداوا كوريدور لمعات إنا تمرحلو زلو أقباب كاب العلوايا مرار حجميرو كساب بصحة أكلات زتودو استفالالي كوميتيتات اللو نحنا سراح زي كونس بركز بلا زملكتن سيكترات بيتعيو بخور كنتيبانا أكابنت بحبار زمرحلو أقباب يزلو نحنا ون كم فقادن قزصرن هنصت ابتي كوريدور كم حدا بصحة أكل توديبنا إنا تنقسقسنا إنا زلنا እኛም እንደ ግንባታ ፈቃድና ቁጥጥር ባለስልጣን በኮሪዶሩ ላይ እንደ አንድ ባለድርሻ አካል ተራይተን አብረን እየተንቀሳቀስን ያለንበት ሁኔታ ነው ያለው ጽቡቅ ያው ከም ድሬዳዋ ነባሪነቴ ከምን ከተማ ድሬዳዋ ነባሪነቴ ያው ሓደ ትግርኛና ማርኛ ቀላል ፈልየ እሺ ስለዚህ ከም ነባሪት ናይ መጀመሪያ ፌዝ ነበረ ተወዲኡ እዩ ናይ ኮሪደር ልማት ለድሬዳዋ ተኮነስ ለሁሉ ያው ድሬዳዋ ናይ ሁሉ መናገሻ ያ ትንሿ ኢትዮጵያ ዝብል ቅጽል ስም ወንቱ ሃይዋዩ ከምኦም ኾና ጋሻ ዝበዝሓ ቦታ ከም ዝኾና መጠን ለድሬዳዋ በጣም ጽቡቅ ዕድል ፈጢርላ እዩ ካፍቲ ዕድላት ዋናው ሓደ ናይ ድሬዳዋ ወጣት ስራ ዕድል በጣም ፈጢሩ እዩ ለወጣት ለማህበረሰቡ ለነዋሪ ጽቡቅ ናይ ስራሕ ዕድል ዝፈጠረ እዩ خلأي نجار دمو ياو سو كنبر كله متشو نجار يلي يومو استمتشي نجار مراي بستمتشي نجار منجد مخاد زي عوي نجار يو سلزي خمري دوا دمو ناي سايكل منجدي ناي غرينيا منجدي زي بحال نجار أبزانيو جزاينة ببراين زنا براون تقبيب سلزي خوانا خازقن ياو قلعو دكنا أحواتنا نحناون سايكل انقساقاسي بزغورلو ساعات بنصانت زغورلو منجدي نبينو اغرينيا منجدي مخانو نوعلو نعنا ننبرتي بتعم صبق يزقون ياو خام عدل خوينو غازيطيا خويني زينا انبابي ياو تزينا لمنبا يتعدل خوي باغاطامي خوينو ነገር ግን ያው خام نباريت እዚህ ፈጠረና عدل بتعم لنوارنا لهزنا لوطات لسرا عدل ፈጠራ ጋር ተያይዞ በጣም ጽቡቅ አጋጣሚ እዩ Mira, cosito tuta, ya caramelo, sin mi agua, acá ancora, sin nazawa, si tu nadawa, sin nazawa, si tu nadawa, sin nazawa, ya baretu idrenawa, ya baretu idrenawa, otuniana. ناسو كوميتمنت 5 ريال لخي من 24 ساعه نسرح زلنا كفورمان جميرو كسايت انجينير يبن ولا انا ديلي سرحنا ببروجرامنا على نوصمنيو انا قطرني يبن ولا ليتو نسرو حني لحضرو اغاطام خسخات من تغنخ مول ساعات اغاطام ليت يغونن بليت تمصنيرهم دم بيتريوم نيرهم يبن ليت لا عرفتي ولهم صحاي يقولون طنكار سرحنا يعني ز كوردير لمعات لو علو كتصبيو بلا على في فتنتنا صريت بلا حل يسرح زلو خمسون يتصبنا ينيرنا حنا خمس سرح يوصلنا دينا كن
موات اللي بقرا صراحة عنينا تنكر صراحة عنينا ده سؤالي زخوز ምናልባት የኮሪደር ልማታችን እውነት ነው ተዘዋውራችሁ እናንተም እንደተመለከታችሁት እንደ ሚዲያ እቲ ኮሪደር ልምዓትና ንስኻትኩም እውን ተዘዋዊርኩም ከም ዝተዓዘብኩሞ ቀንዲ ኣብ ሓፂር እዋን ዕውት ስራሕ ክስራሕ ዝተኽኣለሉ ሚስጥር ጉዳይ ኣመራርሓ እዩ እዚ ድማ እቲ ዓብዪ ቦታ ዝውሰድ ብኽቡር ከንቲባና ዝተዋሃበ ኣንፈት እዩ ኣንፈት ምሃብ ጥራሕ ከይኮነስ ለይትን ቀትርን ክትትል እውን ስለ ዝግበር እዩ ብተወሳኺ ድማ ምስ ሴክተር ትካላት ተናቢበን እየን ዝሰርሓ እዚ ድማ ዘመላኽት ዝበፅሑ ዘገማት መዓልታዊ እናረአና እናፈታሕና እንኸደሉ ኣግባብ ስለ ዘሎ እዩ ኣብዚ ዘለዉ መዓልታዊ ስራሕ ዝሰርሑ ከይቀረዩ ስራሕቲ ከያቋርፁ ንጓን ምሸትን ክሳብ ለይቲ 9 ሰዓት እናተሰርሐ ዝነበረሉ ኣግባብ እዩ ነይሩ ሚስጥር እዚ ዕውትነት እቲ ሓደ ምንባብ እዩ ካልኣይ በሊሕ ኩነታት ኣመራርሓ እዩ እቲ ሳልሳይ ድማ ባህሊ ስራሕና እናተቀየረን እናተመሓሸን ብምምጽእ እዩ ውጽኢት ተረኺቡ ዘሎ የስኬት ሚስጥሩ አንደኛው የቅንጅት ሁኔታ ነው ሁለተኛ የአመራር በሳል ሚና አቅጣጫ ሰጭነት ውጤት ነው ሶስተኛ ደግሞ የሥራ ባህላችን እየተሻሻለና እየተቀየረ የመምጣቱ ውጤት ማሳያ ነው ብዬ ነው ማስበው በትክክል ያው ሁሉ ሰብ ካብ ስራሕ ትምልጽእ ተሎ ያው 11 ሰዓት በረቃ እስከ 12 ሰዓት ዝል አካባቢ ሰው ሁሉ ድሬዳዋ ናይ እግር ምኻድ ልምድን የዎ ነገር ግን ካብ ዝነበረ ናይ መጀመሪያ መንገዲ ጸቢብ ካብ ምዃኑ መጠን ተወሰነ ክፍተታት ነይሮም ከዚ ግን ሙሉእ ብሙሉእ ቆልዑ ሒስኺ መጻወት ቆልዑኒኦ መዝናነይ ቆልዑኒኦ ዓረፍ ኢልኸ ተንብብዩ መጽሓፍ ተሃልዩ ተንብብሉ ግዜ ስለለሎ ቦታው ምቹ ስለዝኾነ ሁሉ ሰብ ምሸት ካብ 12 ሰዓት ጀሚሩ ወኪ ዝወጽእ ሃላይ ነገር ፕሮግራም ዝግጅት مرعى بروجرام ناي قلبت بروجرام زلوا سبتهاليو البروجرامات فوتو بروجرام من مقبل يا خالي وجهته يوصى بقليل ابز كوريدور لمات مصيو አዳይ ዝኾነ ነገር ክገብርተሎ ትርእዩ ይኸ አው በነጻ በዓሉ እንትኾንተሎ ምን ደቅና ሒዝና ናይ ሙጻ ባህልን ልምድን ቀዳሚ ሰንበቴን ነው ምሽት ምሽት ከ12 ሰዓት ጀሚሩ ወጪና ወገርና ሰላማዊ ለሆነ ንፋስ ወሲድና ኢና እንመለስ Mira, cosito tuta, ya caramela, sin miawa, akasankora, sinina sawa, situna dawa. بتعمي دسالي مزحتي مغازي خمتري وهمز الراقيو وهذا زمنا تاريخا ونوربوتات زمات ساعتهم تليف رسناي ساعتهم هات جلوريفاي بالجورلو وهم نازم محور سبحالي بدن بالانصار قلو سرحتي لسرح زلو حدش فلي ነገር يخوني ابن ولا زما حرسه بتاع دستا يتقبلنا زلو او زخزلو هم تفلتي دريدوا انا فقر عديات بال انا لو علي يات بنات بتنقرتي الفلتان يره خاز بتغوار مصي خاليت ኢትዮጵያ በልያ خاز زلخ وعدي ካልጽበይ ሆ ብላዕልታ አቃብኒ ወዝ محرسه መጀመሪያ ከመስተለኹ በርግጥ ምን ነገር ማለት ጋሻ ምስተማንኻ ለመጀመሪያ ጊዜ ዓዲ ረዮ ጋውን ዝማሕበረሰብ ግን ጋሻ ምዃነ ምንም ማለት የስተዋል ሁሉን አቃበሉ ኢብኑ አላ መስተንግሮ ጀሚርኺ ስራሕ አቃለ ቢሮታት ካትለው ላ ስራሕ አጥያተላ ጋሻ ምዃንኻ ይስማዕካን ሁሉ ለሐወሰ እዩ አትግራውነት ካኳስ ምንም አዝ ብዙሓት ተጋሩሎም ሳይ አጋጣሚ ከግኒ ካልጸበኹ ብላዕልየ خندول أكل بزح تقرأ وياك كجني ليه تصبخني يا رجل دارجة مقالة دارجة هم لو خير حسويه مات زنقرات مات لما لا تقرأ لما سبيشال دم مقالة تولي عبية لا وتبدأ متسعفح سلامنا عكينا محورتنا أنا مور لا سلام أدينا عدنا تنلمع وهالية مات علم تغير لنا إحنا علم صون غيرنا مات مور تخرتنا مات أهزنا عدنا مساعات معاية تتغنى كل اللي معنا لك عم مستري والله هم جرين يراهنا عدنا لحملوية تتنجبرا بتعميد السلني كتمان ألبو أنصارنا عباي كتمان مستمغانا مغللة زنجرات لا مغلق تاتاتي مولو تسفانيني من قصنا لا حتى عوي مات صراحة مسرحه مولو من تلني تسفالني ምናልባት እንደ ድሬዳዋ አስተዳደር የማፈናቀል ሁኔታ የለም ከም ምምሕዳር ከተማ ድሬዳዋ ኩነታት ምምዝባል የለን ሐቂ ንምዝራብ ቀዳማይ ነገር እቲ ነባሪ ፎቲን ፈቂድን እዩ ተገይሩ ነዚ ደማ ክቡር ከንቲባ ክምስጎን ይግባ እዚ ንምንታይ ቀዲሞም ምስ ነበርቲ ማሕበረሰብ ዘትዮም እዮም እቲ ኮሪደር ልምዓት ምስ ተተለመ
ማሕበረሰብ ንኽእከብ ተገይሩ ድሓር ዘተ ተሳሊጡ ማሕበረሰቡ ሕጉስ እዩ ካብቲ ቦታ ዝተለዓለ ማሕበረሰብ እኹል ዝኾነ መዕረፊ ቦታ ተዳልዩ እዩ ከምቲ ዝፍለጥ እዚ ለውጢ ቅድሚያ ንዜጋታት ዝህብ አመራራሓ እዩ ዘሎ እሞ ነባሪ አሚንሉ እዩ ተገይሩ የተነሱ ሰዎች በቂ መጠለያ ተዘጋጅቶላቸው በቂ ማረፊያ ተዘጋጅቶላቸው ኮንዶሚኒየም መስጠት የሚቻለው ተለይተው መሬት የነበራቸው ሰዎች ተተኪ መሬት እንዲያገኙ ተደርጎ እጅግ በጣም በጥንቃቄ ያው እንደሚታወቀው እንግዲህ ይሄ የለውጥ አመራር ሰው ተኮር ነው ያ አብ ድሬዳዋ ለለው ነገር ከዚ ያው ድሬዳዋ ናይ ብሄር ብሄረሰቦች መኖሪያ እያ ካብ ኢትዮጵያ ውጭ ልንኤው ዜጋውቱም ዝነብሩላ ቦታ እያ ንሕና እውን ትግራይ ተወሊድና ኣብዚ ንነብር ዘለና ሰባት ኢና ሞ ስለዝተመቸይ ሰብ ዝተመቸዮ ቦታ ዓዱ ኢለ ዝሓስብ ሞ ብዙሕ ምስ ዓድና እውን ዘመሳሰሎ ነገር እንኤው ምስ መቐለ ኣከባቢ ብጣዕሚ ዘመሳሰለና ነገር እንኤው ካብ የመንገድ ዳር ምግቦች ዝበሃል ነገር እንኤው ኣብ መንገዲ ዝሽወጥ ነገር ብጣዕሚ ከም ባህሊ ዝረአዩ ብጣዕሚ መስሕብ ዝፈጥሩ ነገራት ኣለዎ ሞ ብኡ ትርተለኺ መቐለ ትግራይ ሰላም ተትኾነ ሞ እዚ ኮሪደር ልማት መቐለ እውን ተትቕፅል ተትስራሕ ሞ ፖለቲካዊ ማሕበራዊ ልንኤው ኩነታት ብጣዕሚ ይቕይሮ እዩ ኢለ ይሓስብ እየ ሞ ያው መቐለ ብዚ ከዚ ዝኒኣቶ ኩነታት ላይ ልምዓት የድልያ እዩ ብዙሕ ነገር የድልያ እዩ ሞ ልክዕ ከም ድሬዳዋ ፀቢቓ ተንርኢ ሞ ንጉብኝት ልዕረፍቲ ላሸንዳ መፂና ንጉብነየሉ ነገር ተዝፍጠር ብጣዕሚ ደስ ይብልኒ ወይ ድሬዳዋ ዝነብር ሰብ ድሬዳዋ ኣነን ያው ንትምህርቲ እየ መፅየ ሞ ብዝቐረኽሉ ምክንያት ማሕበራዊ ኑሮኡ ሰው ብጣዕሚ ሰው ዝፈቱ እዚ እዩ ዝበሃል ነገር የለም የትም ሰው ምዃኑ ብቻ ዝኽበረሉ ዓዲ እዩ ድሬዳዋና እሱነ ተቕሪኒ ካብ ድሕር ግዜታት ደሞ ያው ወዲ ድሬዳዋ እተይ ሓዳር ገይረ ክልተ ቆልዓ ቀሪ ወሊደ ኣብዚ ነብር ኣለኹ ሞ ሰብ ዝተወለደሉ ብቻ ተይኮነስ ዝነብረሉ ቦታ ምችቶ ኮይኑ ዓዱ እዩ ኢለ ዝሓስብ ድሬዳዋ ማለት በቃ ኢትዮጵያ እያ ተቐኒለይ ዛዕበ ከምዚ ዓይነት መንገዲ ልተሰሪሕላ ናይ ልምዓት ተቐዲስ ትኾና ካብቲ እኒአዋ መልክዕ ላዕለይቲ መልክዕ ይመስለኒ ብጣዕሚ ከምዚ ልክ ኣለዋ ኣብ ቀፃሊ ኣብዚ ሓፂር ሰዓት ካሊእ ኣዲስ ኣበባ በልያ ዓባይ ከተማ ምትኾን ኦልሬዲ ከዚ ድሬዳዋ ምስ ላሰፍሐት እያ ዘላ መኖርያ ከም ትሪኦ ኣለኺ ካብዚ ከተማ ላሰፍሕ ስለኾነ መንግስትና ብኣንፃር ብዙሕ ስራሕ ኢሉ ፅበየሉ በርግጥ ሓናለ ሙሉእ ኣበርክቶና ጌርና ከም ሰርሕ እዚ ነገራት ለላ ዓድና ከም ተኣታተይ ተስፋ ሙሉእ እኒአና ተግዜና ኣጋጣሚ ዝትሪኦ ኣለኺ ና ብስክሌት እዩ ነይሩ ኦልሬዲ ና ብስክሌት ተወዲኒ ወኪንግ ወይ ኣጋጣሚ ኩሎም ተወዳዲኒ እዮ እዛ ብድሕሪት ላ ኣጋጣሚ እዛ ኣደባባይ ኦልሬዲ ከዚ ስራሕ እያ ከዚ ላዝማ ሰንተር እያ ትመፅእ ንሽተይ ወልደ ስለሆነ ታሪካዊ ቦታ ስለሆነ ከይተበላሸ ንሽላ እዚኣ ንሽተይ ንንቀሳቐስ እያ እሳ ጥራሕ ቀርያ ዘለን ኦልሞስት መብዛሕትኡ ተወዲኒ እዮ ቅድም ኢልኩም ተትመፁ ነይርኩም ሙሉእ ዝፍሩና ስራሕተኛ ተሳትፎለ ብጣዕሚ ትሪእዎ ነይርኩም ኢኹም ብጣዕሚ ዝገርም ስለተሰርሐ እኮ ርኢና ቆንጆ እዩ ብጣዕሚ ከመይ ሪኢኹ ይወስኺ መንግስቲ ካብ ዝሓዞም ብስትራቴጂ ካብ ዝሓዞም ስራሕቲ ሓደ ክብራት ተመልከትና ዓበይቲ ከተማታት ኢትዮጵያ ንኑሮ ዝምችዋ ጽሩያት ሰሓብቲ ንቱሪስት ንመስሕብ ውቅባት ናይ ምግባር ትልሚ ሓደ እዩ ካብዚኦም ሓደ ድማ ካብ ከተማ አዲስ አበባ ቀፂሉ ናብ ክልላትና ተስፋሕፍሐ ዝርከብ መሰረተ ልምዓት ኮሪደር ልምዓት ሓደ ተቋዳሲ ዝኾነት ናይ ፍቕሪ ከተማ ህዝቢ ተሓሳሲቡ ዝነብረላ ውቅብቲ ጽብቕቲ ከተማ ድሬዳዋ እያ ከም ኩለን ከተማታት ዓበይቲ ከተማታት ኢትዮጵያ ድማ ከተማ ድሬዳዋ እውን ኣብዚ ልምዓት ተሳታፊት ኮይና ከም ትሪእዎ ዘለኹም ብልገርም መልክዑ ኮሪደር ልምዓት ምስ ሓምለዋይ ልምዓት ብፍሉይ መንገዲ እናተሃነፀ እዩ ዝርከብ ከም ትሪእዎ ዘለኹም ከተማ ድሬዳዋ መንገድታታ ብጣዕሚ ፀበብቲ መካይን ተደፋፊኦም ዝሓልፉላ ሓደ መስመር ዋን ወይ ልነበራ ከተማ እያ ሕዚ ግን ናይ ሳይክል
መጓዓዝያ ናይ ሰባት መጓዓዝያ ከምኡ ድማ ናይ እግር መጓዓዝያ ናይ መኪና መጓዓዝያ ብሰፍሐ መንገዲ ብክልተ መንገዲ ወይ ዋን ወይ ለይኮነ ክልተ መንገዲ ልተሓላለፋሉ ዝተሰርሐሉ መንገዲ እዩ ዝርከብ ብሕልፊ ኣብዚ ዝተዓዘብኩ ነገር እቲ ኮሪደር ልምዓት ብዚ ፈጠነ መልክዑ እናስ ተሰርሐ እዩ ዝርከብ ለይትን ቀትርን እዮም ዝሰርሑ ዘለው ነዚ ድማ ውፅኢት ተምፅኡ ከተማ ድሬዳዋ ካብቲ ዝነበራ ጥንታዊ ፅባቐ ብላዕሊ ዘመናዊ ፅባቐ እውን እናተላበሰት ትኸደሉ መንገዲ እዩ ዝኒኦ ክብራት ተመልከትና ቶም ነበርቲ እውን ከምቲ ቅድም ክትሰምዕዎም ዝፀናሕኩም ብጣዕሚ ሕጉሳት ብጣዕሚ ኣብ ሂወቶም ኣብ ናብርኦም ዕለት ዕለት ናብርኦም ዓብይ ዝኾነ ለውጢ እናርአየ ከም ዝርከብ እዮም ክነግሩና ፀኒሖም ማለት እዩ እዚ ልምዓት እዚ ናብ ኩለን ከተማታት ኢትዮጵያ ተስፋሕፊሑ ከተማታት ኢትዮጵያ ንዕድመአን ንመልክዕን ዝምጥን ፅባቐ ክህልወን ከምኡ ድማ ቱሪስት መስሕብ ዝኾነሉ ሸርፎ ወፃእ ዝርከበሉ መንገዲ ክፍጠር ተባሂሉ ተፅቢት ይግበር ብኣውርኡ ድማ ግን ንነበርታ ምቹውቲ ሕጉስ ነባሪ ዘለዋ ስነ ልቦኑ ዝተሃነፀ ብእግሩ ክጓዓዘሉ ዝኽእል መንገዲ ተደዲቡ ሳይክል ክጓዓዘሉ ዝኽእል መንገዲ እትፈጥር ከተማ ዘመናዊት ከተማ እናተፈጠረ እየን ዝርከባ እዚ እውን ሓደ ኣካል ኮሪደር ልምዓት እዩ برتو يدري نوا